سلام زخبركم تهاتلتي بين تي في نلو معربي 10 تلكاتي استدلوا على توزينات تزلكم متسلخو كموترو كساف فصام لباتنا نختكتاتلنا ندعدمكو بقدامنت ارسته زينا اب تግራይ 208 ጥራናት ጾታው ዓመጽ ኣብ ሆስፒታል ከም ዝቀረበ ኮሚሽን ሰው መስላት ሓቢሩ ጅቡቲን ፈረንሳን ዝጸንሕን ወታደራዊ ምትሕጋዝ ንምሕያል ይዝትያ አፖርት ሱዳን ዋጋ ባኒ ክረጋጋ ዝጽውዕ ሰላማዊ ሰልፊ ተኻይዱ መንግስቲ ሪፐብሊክ ማዕከላዊ አፍሪካ በተቃውምቲ ተታሒዙ ዝነበረ ከባቢታት ዳግማይ ከም ዝተቆጻጸረን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ትግራይ 108 ጥራናት ጾታው ዓመጽ ኣብ ሆስፒታል ከም ዝቀረበ ኮሚሽን ሰው መስላት አረጋጊጹ እቲ ኮሚሽን ኣብ መቐለ ካብ ዘሎ ሰሙያ ጥዕናን ካብ ቤት ጽሕፈት ጥዕና ግዜያዊ ምሕዳር ክልል ትግራይን ነዝረኸቡ ሓበሬታ ምርኩስ ብምግባር ኣብ ዝሓለፈ ክልተ ኣዋርሕ ኣብ ሆስፒታል መቐለ 52 ኣብ ሆስፒታል አይደር 27 ኣብ ሆስፒታል ዓድግራት 22 ከምኡን ኣብ ሆስፒታል ውቅሮ 7 ብሓፈሻ 108 ጾታዊ ዓመጻት ዝተፈጸመ ደቂ ኣንስትዮ ሕክምናዊ ሓገዛት ክረኽባ ናብቲ መደበራት ጥዕና ከም ዝመጻ ሓቢሩ እቲ ኮሚሽን ኣብ መግለጺኡ እተን ጾታዊ ዓመጽ ዘጋጠመ ናብ መደበር ፖሊስን መደበር ጥዕናን ከይደን ጥራነን ከስማዓሉ ዝኽእላ ቦታታት ኣብ ገለ ቦታታት ስለ ዝዓነወ እቲ ትክክለኛ ብዝሕ ጾታዊ ዓመጽ ካብዚ ተገሊጹ ዘሎ ክዘይድ ከም ዝኽእል ይግመት እዩ ኣብታ ክልል ሰዓታት ዞቶ ታውጅ በምህላው ጾታው ዓመጽ ዘጋጥመን ደቂ ኣንስትዮ ሕክምናው ረድኤት ኣብ ግዚኡ ንኽረኽባ እንቅፋት ኮይኑ ምህላው እቲ ኮሚሽን ገሊጹ እቲ ኮሚሽን ብሰንክቲ ኩናት ስነ ኣእምሮዊ ነውጺ ዘጋጥሙ ህፃናት ከም ዝረኸበውን ገሊጹ ኣብ ሆስፒታል አይደር ደቂሶም ሕክምናው ክንክን ካብ ዝረኽቡ ዝነበሩ 20 ልዑል ስነ ኣእምሮዊ ነውጽን ስንባደን ከም ዝነበሩም ህፃናት ተሐከምቲ እቶም 16 ብሰንክቲ ኩናት ናብ ከምዚ ዓይነት ሕማም ዝተቃልዑ ምዃኖም ኮሚሽን ሰው መሰላት ኢትዮጵያ ገሊጹ ኣብቲ ሆስፒታል ሕክምናዊ ናብዮት ካብ ዝግበረሎም ዘሎ ህፃናት ኢዶም ዝተቆረጹ ዓይኖም ዝዓወሩን ኣብ ከብዶምን ኣብ ርእሶም ዝተሃረሙ ከም ዝርከብዎም እቲ ኮሚሽን ኣብ ጸብጻቡ ስፊሩ ኮሚሽን ሰው መሰላት ኢትዮጵያ ንቤት ጽሕፈት ጥዕና ክልል ትግራይ ብምጥቃስ ምስቲ ኩናት ተታሒዙ ኣብቲ ክልል ዝርከባ መደበራት ጥዕና ኣገልግሎት ደው ስለ ዘበላን ናብ መቐለ ናብ ካልእን ሕጽረት ህዝባዊ መጓዓዝያ ስለ ዘሎ እቲ ሓደጋ ዘጋጠሙ ሰባት ሳን ሕክምናዊ ሓገዛት ይሞቱን ከቢድ ስንክልና የጋጥሞም ኣሎ ኢሉም ኮሚሽን ሰው መሰላት ካብ ሆስፒታል አይደር ብዝረኸቡ ሓበሬታ እቶም ኣብ ልዕሊ ህፃናት ዘጋጥሙ ዘሎ ሓደጋታት ብሰንኪ ኣብ መሬት ብዝተቐረቡን ዝተደረበዩን ዝተፈንጀርትን ዝስዓብ ምዃኑ ገሊጹ ኣብ ዝተፈላለዩ ክልል ዕድመ ዝርከቡ ህፃናት ኣዘራርቤ ዝብል ኮሚሽን ሰው መሰላት ኢትዮጵያ ስድሮም ኣበይ ከም ዘለዉ ዘይፈልጡን በተበራሪ ጥይት ካብ ዝተሃረሙ ህፃናት ኣብቲ ሆስፒታል 4 መዓልታት ኣብ ክፍሊ መለይ ጽኑዕ ህሙማት ክንክን ተገይሩሉ ዝሞተ ወዲ 4 ዓመት ህፃን ከም ዝርከብዎምን ኮሚሽን ሰው መሰላት ኢትዮጵያ ኣብ ጸብጻቡ ስፊሩ ኣብ ልዕሊ ህፃናትን ደቂ ኣንስትዮን ዝተፈጸመ መጥቃዕቲ ዝምልከት መንግስቲ ፍሉይ ኣተኩሮ ሂቡ ነዚ ገበን ዝፈጸሙ ሰባት ተሓተቲ ክኾኑ እቶም ሓደጋ ዘጋጠሙ ሰባት ከዓ እኹል ሓገዛት ክግበረሎም ከም ዘድለ ድማ ኣተሓሳሲቡ ጅቡቲን ፈረንሳን ዝጸንሕን ወታደራዊ ምትሕጋዝ ንምሕያል ይዝትያ ፕሬዝዳንት ጅቡቲ እስማኤል ዑመር ገለ ኣብ ፈረንሳ ወግዓዊ ናይ ስራሕ ምብጻሕ የካይድ ከም ዘሎ ተፈሊጡ እቲ ፕሬዝዳንት ብ10 ተለካቲት ናብ ከተማ ፓሪስ ድሕሪ ምእታው ምስ ፕሬዝዳንት ኢማኑኤል ማክሮንን ካልኦት ላዕለዎት ሰበስልጣናት ሃገር ዘተ ምክያዱ ተሓቢሩ ወደት ፕሬዝዳንት ጅቡቲ ናብ ፈረንሳ ጸንሐ ወታደራዊ ምትሕጋዝን ምሕዳስን ብዝያዳ ንምዕባይን ዘንቀደ ምዃኑ ተመልኪቱ ብመሰረት እቲ ጅቡቲን ፈረንሳን ካብ ኣብ 1971 ከምኡ ድማ ኣብ 2011 ዝኸተመኦ ናይ ሞግዚትነትን ወታደራዊ ምትሕጋዝን ስምዓት ፈረንሳ ኣብታ ኣብ ቀርን ኣፍሪቃን ገምገም ባሕሪ ቀይሕ ባሕርን እትርከብ ስትራቴጂካዊ ኣገዳስነት ዘለዋ ንእሽቶ ሃገር ሰራዊታ ብቋምነት ኣስፊራ ትርከብ ፈረንሳ ከም ወሳናይ ዝድማ ዓመታዊ ልዕሊ 40 ሚልዮን ዩሮ ንጅቡቲ ክትህብን ከላ ኣብ ስለያ ስልጠናን ወታደራዊ ንዋቱን ብሓገዝ ተበርክተላያ ይኹን እምበር ካብ ዝሓለፈ ዓመታት ሒዙ ጅቡቲ ጥመታ ናብ ቻይና ኣናሓያለ ብምጹ ቻይና ድማ ወታደራዊ ማዕስከራት ክትከፍት ምኽኣላን ንፈረንሳን ኣሜሪካን ኣሻቂሉ ይጸኒሑም ከም ግብረ መልሲ ናይዚ ኣሜሪካ ኣብ ጅቡቲ ዝርከብ ወታደራዊ ማዕስከራት ንምስፋሕ ዝተፈለየ መደባት ክትውጥን ከላ ፈረንሳ ብወገና ዛሕቲሉ ዝጸንሐ ዝምድና ዳግም ከተማ ሞቕትረላ ኣብ መጋቢት 2019 ፕሬዝዳንት ፈረንሳ ኢማኑኤል ማክሮን ናብታ ሃገር ምብጻሕ ከካይድን ከሎ ሎሚ ድማ ፕሬዝዳንት ጅቡቲ እስማኤል ዑመር ገለ ናብ ፈረንሳ ይበጽሓሎ
ፖርት ሱዳን ዋጋባኒ ክረጋጋእ ዝጽውዕ ሰላማዊ ሰልፊ ተኻይዱ أمبرا السودان زوباك أي بحري أبى تركب وداويت كتما بورت السودان وعقاتات مسرتاوي حلقة نجارات كرجات زسوق سلام وسلفي تخايدوم أتابز سالست يستخير أشحت تمهرو كلاي درجات تساتفو سلام وسلفي منجستي من نوابرو حزب كم حشين وعقاتات كم بانيز أم السلام مسرتاوي مقبتات كرجات زسوقيوم سلفنيات تابك كسر بيت سفت من محدارة زواب بمتخاف من محدار بزغلط فملسي كهبوم تقليبوم أم حداري زواه مبرأ السودان عبد الله شانغار هيتهم زيغاتا سلامو سلفي خكايدو مسلم مخانو بمرغات غونت النعبن زيبلو بسلامو منقدي تصقماتهم كفتح محتاتهم أمسجينوم أبورت السودان نزلوا وحدي بانين نهاري واقعات مفتاح منقستين تكالات مفرح بستي قربات فينو ببزحي كمال ألن تعرتاتي قبرهم هلونا فليتم عبدارفور كالوت كوابتات تهاجرون تماسالي سلفتات كم استخيل تحبيرون إذا خمزيلون كله قبتي كل تنايت أنا تنفرتي ناي مقبي حجز ناب السودان اللي خلام أتبت شعت لكاتي تستلاخ حجز قبتي أبقوني السودان كم زله نمرقات زعلم مخانه مجلس تهاجر تغيسون منقص السودان بوجونه قبتي أب فتاني وان أبقون حزب السودان دو كتب الموسانا مسجينهم قبتي كرمي سلسة أوارحون أستات 207 طن زمزن هزوز ناي مقبي حجز ناب السودان اللي خايا منقسي ريبوبليك ماكالي أفريقيا بتقامتي تتحيز زنبرة كوابتات داقماي تغواتيرون منقسي ريبوبليك ماكالي أفريقيا بحاجة سراويت روسيان رواندا بتقامتي حيلتات تتحيز زنبرة ختمها بولوكون كالوت كوابتات كم زحزف ليتوم عبز حلف الشمون تعمتات أب ريبوبليك ماكالي أفريقيا بسنك هايمونتاون عليتاون قجت بزوحة أطوات نستفلالوي كوابتات تهاجر زواتيرون كم زنبرة يفلات عبز حلف عامت ورحت حساس جنتهم أطوات حوارا وجنبار بمسرات عنصر منقستي كينات خفيتهم محزة كتمانتي تعاتي يزتنها أقللوت قربات من قدي كم زخفتو آجانس فرانس بريس حبيروم منقستي ماكالي أفريقيا أبزوت ومقلتي سراويت تهاجر مسحيلتات رواندان روسيان بمخان بركة زبلا كتماتات حرا كم زوتنا ملكيتهم روسيان رواندان نتيك المثال عامت بمرجان بسلطان زمص بريزيدنت فوستا أرشان جهات رواندا رهن محقاس سراويتون كم زلاخي فلات سمزي ريبوبليك ماكالي أفريقيا تمرت ودبات تقامو أنصارت منقستي دحر من العالم نبريزيدنت تهاجر نبر فرانكويز بوزيز بفتنا الواه منقستي كسيسوم نسوجه نزكسي نتيولهم ريبوبليك ماكالي أفريقيا كمال مازن يورانيمن زعم السلوك كبرات معدنات زلوا هاجر كوانت خونت كابتن أزين دخاتات زيت رجاجتن هاجرات عالمية ودحورات هاجرات كم زبلو فرق نايت حبرت سبسبا ورديت زتصبه كون كله حدا كاب حموش دما كم من بريو تمزنا بيدو يركب زي خبركم تهاتلتي بين تيفي نلوم زبلنا يوم السنة دونا أبزو دينا لنا مسانا سلسناكم بالبري مسكن سنين عاكم